لومي نريو كفلي كاب ምዕራፍ 11 ክኸውን ምዕራፍ 11 ካብ 26 ክሳብ መወዳእታ ዘሎ ሓሳብ ማለት እዩ ካብ 25 ከንብቤ ኣሕዋተይ ብርእስኹም ብልሕታት ዝኾንኩም ምእንቲ ከይመስለኩም ምልኣት ህዝቢ ምልኣት ኣሕዛብ ክሳዕ ዝኣቱ ንሓያሎ ካብ እስራኤል ትርልቢ ከም ዝበፅሖም እዚ ምስጢር እዚ ዘይትፈልጡ ክትኮኑ ኣይፈቱን ከምቲ ጽሑፍ ተበጃዊ ካብ ጽዮን ክመጽዩ ካብ ያዕቆብ ካረሲኤን ከርሕቀ ሓይጣቶም ምሰርሓቁ ኪዳኔ ምሳታቶም እዚ ኸውን ይዝበሎ ብዘሎ እስራኤል ክድህኑ ውህበት ጸጋ ኣምላኽን ጽውዓውን ዘይተዓሰሉ ስለዝኾነ ብወንጌል ምእንታኹም ጸላእትዮም ብምሕራይ ግና ምእንቲ ኣቦታት ፍቁራት እዮም ኣምላኽ ንኹሎም ምእንቲ ክምህሮም ንኹሎም ኣብ ዘይምእዛዝ ኣጸዎም እሞ ከምቲ ንስኻትኩም ቀደም ንኣምላኽ ዘይተኣዘዝኩሞ ሕጂ ግና ሳላ ዘይምእዛዝ እቲኣቶም እተማሃርኩም ከምኡ ንሳቶም በቲ ንስኻትኩም እተማሃርኩሞ ምህረት ምእንቲ ክመሃሩ ሕጂ ኣይተኣዘዙን ይብል እዚ ክፍሊ እዚ ካብ ናይ ዝሓለፈ መጽናዕትና ዝቕጽል ዘሎ ክፍሊ እዩ ዝሓለፈ ሰሙን ኣነ ብዘይነበር ኩሉ ከም ዘጽናዕኩሞ ካብ 13 ክሳብ 24 ሪኢና ነርና ማለት እዩ ሎሚ ድማ ካብ 25 ክሳብ መወዳእታ ንሪኢና ማለት እዩ ኣብ 25 ከም ተኸንብቦ ጸናሕኩ እንታይ ኢሉ ኣሕዋተይ ብርእስኹም ብልሕታት ዝኾንኩም ምእንቲ ከይመስለኩም ሲ ምልኣት ኣሕዛብ ክሳዕ ዝኣቱ ንሓያሎ ካብ እስራኤል ትርልቢ ከም ዝበፅሖም እዚ ምስጢር እዚ ዘይትፈልጡ ክትኮኑ ኣይፈቱን ይብል መብዛሕትኡ ግዜ ሐዋርያ ጳውሎስ ሓደ ኣገዳሲ ሓሳብ ወይ ሓድሽ ሓሳብ ክዛረብ ክደሊ ከሎ መታን እቶም እቲ መልእክቲ ዝምልከቶም ሰባት ናብቲ ከመሓላልፎ ዝደልዮ ሓሳብ ከቕልቡ ከምዚ ኣብ ቁጥሪ 25 ዝተጠቀሞ እዚ ምስጢር እዚ ዘይትፈልጡ ክትኮኑ ኣይፈቱን ዝበሎ እዚ ዓይነት ኣዘራረባ ብዙሕ ግዜ ኣብ መልእክትታቱ ይጥቀም ንኣብነት ኣብ ቀዳማይ ቆሮንጦስ ምዕራፍ 10 ቁጥሪ 1 ከይድና ክንንብብ ከለና እንታይ ይብል ኣሕዋተይ ኩላቶም ኣቦታትና ትሕቲ ደበና ከም ዝነበሩ ኩላቶምን ባህሪ ከም ተሳገሩ ዘይትፈልጡ ክትኮኑ ኣይፈቱን ይብል ኣብ ቀዳማይ ቆሮንጦስ 12 ቁጥሪ 1 ውን ብተመሳሳሊ ኣሕዋተይ ብዛዕባቲ መንፈሳዊ ውህበት ግና ብዘይፍልጠት ክትኮኑ ኣይፈቱን ይብል ኢቭን ኣብ ቀዳማይ ተሰሎንቄ ምዕራፍ 4 13 እንታይ ይብል ግና ኣሕዋተይ ከምቶም ተስፋ ዘይብሎም ካልኦት ምእንቲ ከይተሓዝኑ ብዛዕባቶም ደቂሶም ዘለው ብዘይፍልጠት ክትኮኑ ኣይፈቱን ይብል ኣብዚ ናይ ሎሚ መጽናዕትና እቲ ሐዋርያ ጳውሎስ ክንፈልጦ ደልይዎ ዘሎ ምስጢር እንታይ እንድሕር ኢልና እቲ ምስጢር ጉዳይ እስራኤል እዩ ሐዋርያ ጳውሎስ ዝሓለፈ ሰሙን ኣብ ዘጽናዕና ክፍሊ እቶም ካብ ኣሕዛብ ወገን ዝኾንና ኩላህና ብምድሓና ክንሕጎስ ምድሓና ድማ ብፍርሃት ክንፍጽሞ ከም ዘሎና ንሕና እቶም ካብ ኣሕዛብ ወገን ዝኾንና ትምክሕቲ ዘበለ ካባና ክንርሕቕ ከም ዘሎና እግዚአብሔር ነቲ ዝሓረዮ ህዝቢ ካብ ዘይነሓፎ እቲ ኣብ ልዕሊ እስራኤላውያን ዝበጽሐ ዕጫ ከይበጽሐኩም ኢሉ መጠንቀቕታ ዝሓዘለ መልእክቲ መሓላሊፉና ነይሩ ኣብዝን ሎሚ ነጽንዖ ክፍሊ እውን ተመሳሳሊ መልእክቲ ዘመሓላልፈልና ዘሎ ሐዋርያ ጳውሎስ ስለምንታይ ንሓያሎ ካብ እስራኤል ትርልቢ ከም ዝበጽሖም ነዚ ምስጢር ነቶም ካብ ኣሕዛብ ወገን ዝኾኑ ክነግሮም ከሎ እንታይ ኢሉ ኣሕዋተይ ብርእስኹም ብልህታት ዝኾንኩም ምእንቲ ከይመስለኩምስ ምልኣት ኣሕዛብ ክሳዕ ዝኣቱ ንሓያሎ ካብ እስራኤል ትርልቢ ከም ዝበጽሖም እዚ ምስጢር እዚ ዘይትፈልጡ ክትኮኑ ኣይፈቱን ክብሎም ከሎ ንርኢ እስራኤላውያን ትርልቢ ዝበጽሖም ወይ እዚ ትርልቢ ኣብኦም ዝጸንሐ ክሳብ ምልኣት ኣሕዛብ ዝኣቱ እዩ እዚ ማለት እንታይ ማለት እዩ ጉዳይ እስራኤላውያን ወይ እግዚአብሔር ምስ ህዝቡ ኣይወደአን ማለት እዩ
ስለዚህ ኸአዩ ሐዋርያ ጳውሎስ ነቶም ብጎይታ አሕዋቱ ዝኾኑ አሕዛብ ብምንም ተአምር በገዛ ርእሶም ክምክሑ ከምዘይብሎም ብርእሶም ብልሕታት ክኾኑ ከምዘይብሎም ክዛረቦም ከሎ ንርኢ ንዓናውን ጎይታ በዚ ቃል እዚ ጎይሩ ሎሚ ይዛረበና ኣሎ ማለት እዩ ብዛዕባ እዚ ብትግርኛ ትርልብ ኢልዎ ዘሎ በእንግሊዘኛ ድማ ብላይንድነስ በግሪክ ፓሮሲስ ኢልዎ ዘሎ ቃል ክንዛረበሉ አዝዩ ሰናይ እዩ ትርልቢ ወይ ብላይንድነስ እንታይ ማለት እዩ ቅዱሳን ጽቡቅ ጌርኩም ስምዑኒ ክትጥቀሙ መታን ኣብ ከምዚ ህይወት ዘሎ ሰብ ህይወቱ ከመይ ዝመስል ኢልና ክንሪኦ ጽቡቅ እዩ እዚ ፓሮሲስ ዝብል ናይ ግሪክ ቃል ትርጉሙ እንታይ ማለት እዩ ዕሽነት ዕውርነት ትርልቢ ወይ ድማ ድንዛዜ ዝብል ትርጉም ኣለዎ ኣብ መንፈሳዊ ድንዛዜ ወይ ኣብ መንፈሳዊ ኡረት ዘሎ ሰብ ንኣምላክ ክሪኦ ኣይክእልን ወይ መልእክትታቱን ብትክክል ክርድኦ ኣይክእልን እዩ ዋላ እኳ እግዚአብሔር ኣብ ዙርያኦም እናሰርሐ ክነሱ ጽቡቅ ጌርኩም ስምዑኒ ኣብ መንፈሳዊ ድንዛዜ ዘሎ ኣብ መንፈሳዊ ኡረት ኣብ ህይወቱ ዘሎ ሰብ ዝተገብረ ተኣምራት ተተገብረ ዝተፈጥረ ነገር ተተፈጥረ በቃ ምንም ነገር ኣይኣትዎምን እዩ ዋላ እኳ እግዚአብሔር ኣብ ዙርያኦም እናሰርሐ ክነሱ ደድሕሪኦም እናተጓዓዘ ክብሩ እንተረኣዮም እዞም ኣብ መንፈሳዊ ኡረት ዝነበሩ ሰባት ብፍጹም ነቲ ኣብ ከባቢኦም እግዚአብሔር ዝገብሮን ዝሰርሖን ነገራት ክርእይዎ ይከኣሉን ናብ ግብረ ሐዋርያት 28 ካብ 26 ክሳብ 27 ከይድና ክንንብብ ኮለና ከምዚ ዝብል ቃል ኣሎ ከምዚ ኢሉ ናብዚ ህዝቢ እዚ ኪድሞ ንገሮም በእዛኖም ከይሰምዑ በእንቶም ከይርዩ ኣእዛኖም አጽመሙ ኣዕንቶም ዓመቱ ብልቦም ከይስተውዕሉ ከይምለሱ ኣነውን ከይሕውዮምሲ ልብ ህዝቢ እዚ ረጊድ እሞ ምስማዕሲ ትሰምዑ ከቶ ኣይተስተውዕሉን ምርኣይውን ትርእዩ ከቶ ኣይጥምቱን ኢኹም ይብል ኣብ መንፈሳዊ ድንዛዜ ዘሎ ሰብ ነዚ ዝመስል ቅዱሳን እቲ ንኣምላክ ክሪኦ ዘይክእል ሰብ ንኣምላክ ክፈልጦ ኣይክእልን እዩ ሓቀይዶ ቅዱሳን እንድሕር ንኣምላክ ክትሪኦ ዘይክእልካ ክትሰምዖ ዘይክእልካ ንኣምላክ ክትፈልጦ ኣይትኽእልን ኢኻ እቲ ኣዝዩ ዘሕዝን ነገር እዞም ኣብ ከምዚ ዓይነት ህይወት ዘለዉ ሰባት ኣምላክ ብተኣምር እንተዘይድሒንዎም ጥፉኣት እዮም ቅዱሳን ኣብ መንፈሳዊ ድንዛዜ ኣብ መንፈሳዊ ኡረት ዘሎ ሰብ እግዚአብሔር ሚራክለስሊ ብተኣምራት ባዕሉ ጣልቃ ኣትዩ እንተዘይሕዊዎ እንተዘይድሒንዎ ጥፉኣት እዮም ምክንያቱም ዞም ሰባት ካብቲ ኣብ ላዕሊ ከንብቦ ፀናሕኩ ኣእዛኖም ዝፀመመ ዒንቶም ድማ እሙታት ስለ ዝኾኑ ማለት እዩ ስለዚ ዞም ሰባት ክድሕኑ ኣእዛኖም ክኽፈት ኣለዎ እቲ ዝፀመመ ኣእዛኖም ክኽፈት ኣለዎ እቲ ዝዓወረ ዓይኖም እሱኻ ክኽፈት ኣለዎ እግዚአብሔር ስሙ ይባረክ ናብ ካልኣይ ቆሮንጦስ ምዕራፍ 4 ካብ ቁጽሪ 2 ክሳብ 4 ከይድና ንንብብ ኮለና ከምዚ ዝብል ቃል ኣሎ እንታይ ይብል ኣብ ቅድመ ኣምላኽ ንሕሊና ኩሉ ሰብ ነታ ሓቂ እናገለጽናሉ ነፍስና ንማዕቆብ እምበር ብተንኮል ከይተመላለስና ንቃል ኣምላኽ ሓሳዊ ከይገበርናዮ ነቲ ናይ ነውሪ ሕቡእ ነገር ሓዲግና ኣሎና ስለዚ ምሕረት ከም ዝወረደና እዛ ኣገልግሎት እዚኣ ካብ እትህልወና ኣይንሕለልና እቲ ወንጌልና ስውር እንተኾነ ከዓ ኣብቶም ዝጠፍኡ እዩ እሞ ተሰወረ እቲ ብርሃን ወንጌል ናይ ክብሪ ክርስቶስ ንሱ ከዓ ምስሊ ኣምላኽ ምእንቲ ከይብራሃሎምሲ ኣምላኽ እዛ ዓለም እዚኣ ንሓሳብ እቶም ዘይኣምኑ ኣእወሮ ይብለና ኣብ ራእይ ዮሐንስ ምዕራፍ 3 ካብ 17 ክሳብ 19 ድማ እንታይ ይብል ሃብታምን ፈሳስን ሓንቲ ዝደልያ ነገር እኳ የብለይን ብምባልካ ሕሱርን ዘደንግፅን ነዳይን ዕውርን ዕሩቕን ምዃንካ ኣይትፈልጥን ኢኻ ዘለኻ ሃብታምን ፈሳስን ሓንቲ ዝደልያ ነገር እኳ የብለይን ብምባልካ ሕሱርን ዘደንግፅን ነዳይን ዕውርን ዕሩቕን ምዃንካ ኣይትፈልጥን ኢኻ ዘለኻ ኣነ ነቶም ዘፍቅሮም ዘበሉ እገንሖም እቐጽዖምን እየ ደጊም ቅና እሞ ተነሳህ ይብል ኣብ መንፈሳዊ ድንዛዜ ወይ ድማ መንፈሳዊ ዑረት ዘሎ ሰብ እምበኣር ንርእሱ እንዳዓሸወ ዝነብር ቅዱሳን ከምዚ ናይ ሎዶቅያ ቤተክርስትያን ወይ ማሕበር ማለት እዩ እታ
أبلو دوقيا زنبرت محبر صبو الله خيا تبل منفس قدوس جنا نابتا حبتا منفساسني حانت زدليا نجر اقوى بلين تبل محبر مسيو بتناتو ممزني كمزنا خلو اتا محبر ابطفات يانيرا بناي منفس قدوس اقلالصا تا محبر ايزحل وي سموق لبت زبلت كمت منفس قدوس بعلو زبولو حسورن زدنقص نداين عورن عرقني جن إذا فلتأت زي كسع منفس قدوس زنقرم يفلتو ينبارن قدوسان حقيدو أم منفساوي عرز زلو ويدما منفساوي دنزازي زلو سب كم زنايلو دوق يا بتغريستيان نرأسو نات أبري زنبر اكزيابير كابزي حلو النامي كاب إسران شديشن كسا إسران شوعاتن انتايبل كمت صحف ساسلسان كلتن كمت صحف تبجاوي كابتيون كمتيو كاب يعقوب كرسيئنا كرحقي هاتياتهم سرحقو كداني مساتاتهم ازي خخوني زبولو بزلو اسرائيل كدحني وهبت صقا املاخن صوعاون زي تعاسلو سلازخونه بوانجيل مئنتاخم صلعاتيوم بمحراي جنا مئنتا ابوتات فقراتيوم املاخ نخلهم مئنت خميروم نخلهم ابزي مئزاز عصوم مو كم تنسحاتكم قدمنا أملاخ زي تعززكمو حجقنا سالا زي مئزازتي آتوم التمحاركم كومو نساتهم بتنسحاتكم التمحاركم لو محرت مئنتكم محارو حجي تعززون وداجي مع حبتي أملاخ طبابون فلتأتون كندي زي مرمر كوتا يفردو كندي بأسر عسى زي ركب من قدو حسابك زي أبي هرزفلت مني ويس مني زمهارو من كيو قدم قال الزهبو مو زفاديو كل خابي بويو نعو دمايمو نعو نزل عالم كبري يخونو آمين هاري ጳውሎስ ኣብ ቁጥሪ 26-27 ተጠቀመሉ ጥቅስታት ካብ ትንቢት ኢሳያስ 59 ካብ 20-21 ካብ ትንቢት ኢሳያስ 27 ቁጥሪ 9 ከምኡን ትንቢት ኤርምያስ 31 ካብ 33-34 ይወሲዱ ሃርያ ጳውሎስ በዚ ቃል ገይሩ كم محلال فوز دليو ملئت انتايو اكزيابهير مسهزبو ايودئن بتي احزاب زدحانولو منقد اسرائيلاويانون كدحنيوم ازي اب تنبيت إساياس 59 إساياس 27 كومون تنبيت إرمياس 31 زلو تنبيت بنا يسوس كريستوس نابز مدر ممصا تفصامنت رخيبو اتتبجاوي كابصيون مصي اتتبجاوي زمصا دما نرسيئنتن حاتياتن كرحق نفطرت زبل دما كدحني سلازي تتبجاوي نزي اب اسرائيلاويان كم زغبرو طرطر يبلين زبل ملئختي حواريا ጳውሎስ ዘመሐላልፈና ዘሎ ክብርን ሽሙ ይኹን አሜን رسيئنت كاب يعقوب كرحق زبل تنبيت አሎ እዚ ትንቢት ድማ ክፍጸም እዚ ትንቢት ተፈጻምነት ክረክብ ከምቲ تبجاوي كاب صيون زمصه كمتي يسوع كريستوس كاب صيون زمصه كومو دما كاب يعقوب كاب بيت يعقوب رسيان زرحه حاتات زرحه كيدانو دما زحدسلو غيزه كمصيو اوريدي يسوع كريستوس مصيلو اتي خفصم زلوتن بدما كم زفصم طرطر يبلين يزبل زلو حواريا ጳውሎስ امين انتاي لو اب تنبيت 59 كاب اسرائيل حدثي نصيونن نتوم كم معلاوم نبي يعقوب زملسو تبجاوي خمصي يبل اغزيابير انس كيداني مساساتهم ازي يبل اغزيابير ات اباخا زلو منفسين اتن اب افكا زنبركون قالاتين كاب افكا ويس كاب اف دقها وي كاب اف دقها كاب حجك سازل على ما يكرحقنيو يبل اغزيابير ازي تنبيتيو አሎ ክፍጽም ዘለዎ እግዚአብሔር ይመስገን ኣብ ትንቢት 27 ቁጥር 9 ታይብልሲ ኣእኑድ ኣስታርትን ሓውልትን ፀሓይን ድሕር ደጊም ከይትንስኡ ንኹሉ ኣማን መሰዊኢ ከም ዝሰባብር እምኒ ኖራ ገይሩ ምስ ኣፍረሶ ስለዚ ኣበሳ ያዕቆብ በዚ ተሰረየ እዚዩ ሙሉ ፍረ ምርሓቅ ኃጢአት ይብል ኣብ ትንቢት ኤርምያስ ድማ 31 ካብ 33 34 ድማ እንታይ ይብልሲ
دحرزن معلتات زياتن مسبيت إسرائيل زعاتو كيدانز زي دايو هجي أوشتهم كنبر قبلبهم كأخذ صحفه أنا أملاكم كخوني نساتهم دم حزبي كونيهم يبل إجزابير يبل سلازي أبطر إسران شو منتسران جعتن حواري ጳውሎስ ነቲ ዝጀመሮ حساب መጠቃለል ይخገብሮ ለخሎ እንታይ ኢሉ ውህበት ጸጋ አምላኽን ጽውዖን ዘይጣዓሰሉ ስለዝኾነ ብወንጌል ምእንታኹም ጸላእትዮም ብምሕራይ ግና ምእንቲ አቦታት እንታይ ኢሉ ፍቁራትዮም ይብል ኣብዚ ሐዋርያ ጳውሎስ ሓደ ሓቂ ዝነግረና ዘሎ ንስኻ እንታይ እዩ ዋላኳ አይሁድ ጸረ ወንጌል እንተኾኑ እግዚአብሔር ግን የፍቅሮም እዩ ምክንያቱም ውህበት ጸጋ አምላኽን ጽውዖን ዘይጣዓሰሉ ስለዝኾነ ማለት አንተ ኢዮባሆሙ ብል ነይሩ እግዚአብሔር يفقروم استيل نعنا كمان كم انتاي ديزبل مصحف قدوس غنا حطان كلنا كريستوس اب كندانا موته يزبل ازي نخلو كريستوس نخلو عالمي مويت እግዚአብሔር ይመስገን حطان كلنا نخلانا اب كندانا مويت ስለዚህ እቲ ፍቅሩ አይተለወጠን ነዚ حق ከጨብጠና ከቁጥር 30 ክልተን እንታይሉ አምላኽ ኢሉ ንኹሎም ምእንቲ ክምህሮም አሜን كمهرنا يسوع كريستوس بجاخ حلف حديقو انتايلو املاخ نغلهم انت خمهرهم نغلهم ابزي مئزاز عطاوم مو كم تنسحاتكم قدم نا املاخ زي تعززكم وهجغنا سالا زي مئزاز اتياتهم التمهاركم كمو نساتهم بتنسحاتكم تمهاركم لو مهرت كمهارو حجي اي تعززون يبلنا دحر كاززو يوم مالتي زابير يمسكن امين دحر كم تنسحاتكم عدل زرخوبكم ونساتهم عدل كروخ بيوم نايم نسح عدل كروخ بيوم نايم ملاس عدل كروخ بيوم እግዚአብሔር ስሙ ይባረክ كم تنسحاتكم بمملاس بمتعاس بمئزاز يوزرخوبكم نساتهم the same way انتي ማለት ይመስልኩም ኩሉ ዓለም ዝድሕነሉ ሓደ መንገድ ጥራይ እግዚአብሔር ይመስገን በወዱ በኢየሱስ ክርስቶስ አሚንካ ጥራይኻ ትድሕን ከምቲ ንሕና እምነትና በኢየሱስ ክርስቶስ ጌርና ዝዳሐና ኩሉ እስራኤልን ሕጂ ክድሕኑን እንድሕር ኮይኖም ንሳቶምን ልክ ከምቲ ንሕና ዝዳሐናሉ ኣብ ኢየሱስ ክርስቶስ እምነቶም ጌሮም እዮም ዝድሕኑ ካሊ መንገዲ የለን ይዝብለና ዘሎ ኢየሱስ ጎይታ አሜን ኣብዚ እንታይ ዝብል ዘሎ ሐዋርያ ጳውሎስ ከምቲ እግዚአብሔር ኣብ አሕዛብ ምህረቱ ዘርአየ ኣብ እስራኤልን ምህረቱ ኸሪዩ ከምቲ አሕዛብ ምሕረት ዝረኸቡ ብጸጋ ዝዳሓኑ ልክ ኸሙ እስራኤላውያን ምሕረት ክረኽቡ ብጸጋ አምላኹን ክድሕኑ እዮም ይዝብለና ዘሎ ክብሪ ንሽሙ ይኹን አሜን አምላኽ አይዳሉኒ ኣብ ቲቶስ 2:11 እንታይ ይብል ጸጋ አምላኽ ተገሊጹ እሞ ንኹሉ ሰቡን ምድሓን አምጽዩ ይብል አሜን ስለዚህ እቲ ምድሓን ንሓደ ወገን ዘይኮነ ንኹሉ ክብሪ ንጎይታ ይኹን አሜን ነው ጸጋ አምላኽ ተገሊጹ እሞ ንኹሉ ሰቡን ምድሓን አምጽዩ ንኹሉ እዚ ንኹሉ ዝብል ቃል ንእስራኤላውያንን ከማን ዘጠቃልል እዩ ማለት ክብሪ ንሽሙ ይኹን 33-36 እንታይ ይብለና ወዳጄ ማዓሙ ሀብተ አምላኽ ጥበቡን ፍልጠቱን ክንደይ ዘይምርመር ኮታዩ ፍርዱ ክንደይ በአሰር ዘይርከብ እዩ መንገዱ ሐሳብ እግዚአብሔር ዝፈልጥ መን እዩ ወይስ መን ይዘማኸሩ መን ከዩ ቀደም ገለ ዘሓቦ ሞዝፈድዮ ኩሉ ካብዩ ብኡ ንዑን ድማይሞ ንዑን ዘለዓለም ክብሪ ይኹኖ አሜን ይብለና ከምዚ ክንሪኦ ጸናሕና ሐዋርያ ጳውሎስ ነዚ ምዕራፍ ብዛዕባ ውድቀት ሰብ ብምዝራብ ይጀሚርዎ ነዚ ምዕራፍ ከዓጽኦ ኸሎ ግን ንአምላኽ ብምኽባር ይዓጽይዎ አሜን እቲ ኣብ ህይወትና ዝኾነ ዘበለ እቲ ኣብ ህይወትና ዝኾነ ዘበለ ኩሉ ካብኡ ይኾይኑ አሜን ብኡ ይኾይኑ ኩሉኻ ንዑ እዩ ስለዚ ክብሪ ነቲ ብጸግኡ ንኹሉ ሰብ ዘድሕን ክብሪ ነቲ ንዝሓቦ ተስፋታት ዘይጠልን ክብሪ ነቲ ኣብ ዕላሙ ጽኑዕ ዝኾነ አምላኽና ይኹን ጎይታ ኢየሱስ ክርስቶስ بنجر كل يبارككم مዕራፍ 11 ኣብ ዝወዲእና ለና next week ድማ ምዕራፍ 12 ክንቀጽልና ጎይታ ይባርኩም